ፊልምና ዝጅምር ሰለስተ ሊንከን፣ ኡዲ፣ ብሬክ ዝተባህሉ ኣሕዋት እናርኣየና እዩ። እዞም ሰለስተ ኣሕዋት ኣብ ከተምኦም ብመንገዶም ሕጊ ዘኽብሩ ሰባት እዮም። ሰላም ናይ ምኽባር መንገዶም ብብዙሓት ዋላ ይነቐፍ ደኣ እምበር፣ እታ ዓዲ ካብ ሓሽሽ ነገድትን ገበነኛታትን ንኽትጸሪ ዓብዪ ግደ ኣለዎም። ከምኡ ስለ ዝኾነ እውን ኣቃትለኦም መስካሕክሕን ደም ዝበዝሖን ዋላ ይኹን ኩሉ ሰብ እዩ ዝጽበዮም። ብሬክ ነቲ ናይ መጠረሻ ሓሽሽ ነጋዲ ምስ ቀተሎ፣ ሊንከን ኣብቲ ናይቲ ወዲ ስልኪ ዝተቐድሐ መልእኽቲ ይረክብ። ብኡ ኣቢሎም እውን እቲ ዘጥቅዕዎ ገዛን እቶም ዝቐተልዎም ሓሽሽ ነገድትን ካልኦት ምዃኖም ይፈልጡ። እቶም ሰለስተ ኣሕዋት ስርሖም ወዲኦም ካብቲ ገዛ ምስ ወጹ፣ መርማሪ ሄነሪ ዝመርሖም ብዙሓት ፖላዊስ ናብቲ ገዛ ይመጹ። መርማሪ ሄነሪ ግን ብዙሕ ከይመርመረ፣ ጋንግስተራት ባዕልቶም ንባዕልቶም ዝተቓተሉ ኩነታት ኢሉ እቲ ምርመራ ይነጽጎ። እቲ ሓደ ፖሊስ ግን ምስ ሄነሪ ኣይተስማዕምዐን፣ እቲ ቅትለት ኮነ ኢሉ ዝተፈጸመ ምዃኑ እዩ ዝስምዖ። መርማሪ ሄነሪ ግን ስርሑ ንኽሰርሕን ዘይተባህሎ ንኸይገብርን ነጊርዎ ይኸይድ። በቲ ወገን እቶም ሰለስተ ኣሕዋት ኣብ ገዝኦም ኮፍ ኢሎም፣ ህይወትና ሓደጋ ኣእቲና፣ እቲ እንደልዮ ሰብ ዘይምቕታልና ብጣዕሚ እዩ ዘናድድ ኢሎም ይሓዝኑ። መኩዊን እናተናደደ፣ እቲ ኣብ ገዛና ክንሰርሖ ኢና ንብል ነበርና መሐመሲ መኣዝ ኢና ንሰርሖ ኢሉ ንኽልተ ኣሕዋቱ ይሓቶም። እንከይመለሱሉ ግን እቲ ማዕጾ ተኳሕኲሑ ይከፍትዎ ኣሎ፣ ሴሊ ዝተባህለት ጓል ትኸውን። እቲ ማዕጾ ከፊቶማ ንምንታይ ናብኡ ከም ዝመጸት ክሓትዋ እንከለዉ፣ ናይ ኣሊግነት ወዳ ብናይ ቀደም ሰብኣያ ካርሎስ ተጠሊፉ ከም ዝተወሰደ ትነግሮም። ንምንታይ ንፖሊስ ከም ዘይነገረት ክሓትዋ እንከለዉ፣ ፖላዊስ ክቆጻጸርዎ ዘይከኣሉ ሓደገኛ ገበነኛ እዩ። ንኡ ጠጠው ከብለለይ ዝኽእል ሰብ ተሃልዩ ንስኹም ጥራሕ ኢኹም ኢላ ነቶም ሰለስተ ኣሕዋት ትነግሮም። እቶም ሰለስተ ኣሕዋት ፍቓደኛታት ዋላ ይኹኑ ብነጻ ስለ ዘይሰርሑ፣ ሴሊ 25,000 ዶላር ንኽትከፍሎም ትስማዕማዕ። ናብ ውሽጢ ኣትዮም ብዛዕባ ልእኽቶኦም እናተመኻኸሩ እንከለዉ እውን፣ ማኩዊን ካርሎስ ክንድዚ ሓደገኛ እንድሕር ደኣ ኮይኑ ንምንታይ ክሳብ ሕዚ ዘይቀተለኪ ኢሎም ይሓትዋ። ሴሊ እውን ከም መልሲ ክዳና ቀሊዓ ሰለስተ ናይ ጥይት ቆስሊ ተርእዮም። ቅድሚ ሕጂ ሞኪሩ ከም ዝነበረን ከም ዘይተሳኸዐሉን። ካርሎስ ከምቲ ልወላ ሓደገኛ ሰብ ምዃኑ እውን ይፈልጡ። እቲ ሳልሳይ ሓዎም ሊንከን ከይተዛረበ ሱቕ ዝብል መሪጹ ኣይኮነን። ኣብ ቁልዕነቱ በቦኡ እናተቐጥቀጠ ጎረርኡ ተወቒዑ ድምጹ ከውጽእ ኣይኽእልን። ምስ ኣሕዋቱ ንኽረዳዳእ እውን ዝጸሓፎ ብድምጺ ጌራ ተውጸሉ ሮድዮ ክሳዱ ኣንጠልጢሉ እዩ ዝዘውር። በቲ ወገን መርማሪ ሄነሪ ናብ ቢሮኡ ክኣቱ እንከሎ ራይስ ዝተባህለ ካብ ናይ ፌደራል ቢሮ ዝመጸ መርማሪ ይረክብ። መርማሪ ራይስ ናብዚ ዓዲ ዝመጸሉ ምኽንያት ብተደጋጋሚ ተመሳሰልቲ መንገድታት ዝቕተሉ ሰባት ምርመራ ከይገበሩ ስቕ ኢሎም ስለ ዝርእዩ ኣለዉ እዩ። ነቶም ሰለስተ ኣሕዋት እውን ከም ዋና ተጠርጠርቲ ገይሩ የምጾም። ምኽንያቱ ቅድሚ ዝተወሰነ ዓመታት ኣብ ህጻንነቶም ኣቦኦም ክመውት እንከሎ መንግስቲ ንኽንከባኸቦም ሓላፍነት ወሲዱ ነይሩ። መርማሪ ሄነሪ ግን ራይስ ናብ ቢሮኡ መጺኡ ከምዚ ዓይነት ዘረባ ስለ ዝተዛረቦ ተናዲዱ ምንም ከም ዘይሕግዞ ነጊርዎ ይወጽእ። በቲ ወገን እቶም ሰለስተ ኣሕዋት ነቲ ራፍ ዝበሃል ወዳ ንሴሊ ከድሕንዎ ካብታ ከተማ እናወጹ እንከለዉ መልክዑ ከመይ ዝበለ ምዃኑ እኳ ከም ዘይፈልጡ ይዝክሩ። መኩዊን ብዘናድድን ዘሕርቕን መንገዲ እቲ ዕላል ከልዕሎ እንከሎ ብሬክ ብጣዕሚ ይናደድ። እቶም ክልተ ተዛረብቲ ኣሕዋት እናተጨቓጨቑ ግን እቲ ሓንቲ ቃል ምዝራብ ዘይኽእል ሊንከን ኣብ ድሕሪት ኮፍ ኢሉ ብጣዕሚ ይርበሽ። ኣብቲ ዝቕጽል ንግሆ መርማሪ ሄነሪ ናብቶም ሰለስተ ኣሕዋት ደዊሉ ካብታ ከተማ ንኽወጹ መን ፍቓድ ከም ዝሃቦም ይሓቶም። ኣብዚ ሰዓት እዚ እውን እዞም ሰለስተ ኣሕዋት ፖላዊስ ክሕዝዎም ዘይኽእሉ ገበነኛታት እናቐተሉ ሄነሪ ንኸይተሓዙ ከም ዝንከባኸቦም ንፈልጥ። ሳላ ናቶም ምንቅስቓስ ኣብታ ከተማ ፖላዊስ ክቆጻጸርዎ ዘይኽእሎ ገበነኛ ኮነ ገበን የለን። ከምኡ ስለ ዝኾነ እውን መርማሪ ሄነሪ ካብቲ ከተማ ንኽወጹ ይፈቕደሎም። ኣብ ልዕሊኡ ራይስ ዝተባህለ ሓደገኛ መርማሪ ይእልሾም ስለ ዘሎ። ብሬክ እናተናደደ ንእሽተይ ስራሕ ከም ዝሰርሑ ኣለውን ከይተፈለጡ ቀልጢፎም ከም ዝምለሱን ይነግሮ። ሄነሪ እውን እናተናደደ እታ ስልኪ ይዓጽያ። እቶም ሰለስተ ኣሕዋት ኣብቲ ዝደለይዎ ቦታ ምስ በጽሑ ብመኪንኦም ናብቲ ውሽጢ ገዛ ይኣትዩ። ወሪዶም እውን ንናይ ካርሎስ ሰባት ብዘይ ምሕረት ሓደ ብሓደ ይቐትልዎም። ኣብ መንጎ እቲ ሓያል ተኹሲ እውን መኩዊን ነቲ ክወስድዎ ዝመጹ ቆልዓ ራፍ ይረኽቦ። ለካ ራፍ ህጻን ቆልዓ ኣይኮነን። ምዝራብን ምንቅስቓስን ዘይኽእል ናይ ኦቲዝም ችግር ዘለዎ ዓብዪ ወዲ እዩ። እቶም ሰለስተ ኣሕዋት ስርሖም ወዲኦም ካብቲ ቦታ ምስ ከዱ፣ ካርሎስ ካብ ድቃሱ ይነቅሕ። ናይ ኣሊግነት ወዱ ካብቲ ቦታ ተሰሪቑ ከም ዝኸደ ምስ ፈለጠ እውን ብጣዕሚ ይናደድ። እዚ ክትገብር ትኽእል ሴሊ ጥራሕ እያ ብምባል እውን ነቲ ማርቲ ዝበሃል ቦዲጋርዱ ንምንታይ ከም ዘይቀተላ ይሓቶ። ማርቲ ቀቲልዋ ከም ዝኾነ ንካርሎስ ይምሕለሉ። ካርሎስ ግን ብዘይካኣ ሰባት ክልእኸሉ ዝኽእል ሰብ ከም ዘየሎ ስለ ዝፈልጥ ንማርቲ ተናዲዱ ይቐትሎ። እቶም ሰለስተ ኣሕዋት ንራፍ ሒዞምዎ ናብ ገዝኦም እናተመለሱ እንከለዉ ንኸዕርፉ ኣብ ሓደ ባር ይኣትዩ። ድሕሪ ሕጂ ምንም ኣይረኸበናን ኢሎም ነቲ ምዝራብ ኮነ ምንቅስቓስ ዘይኽእል ራፍ ክረዳድእዎ ይሞክሩ። ብናይ ሊንከን ማሽን ተጠቒሞም ንራፍ ዝኾነ ቀልዲ ኣስሚዖሞ እናሰሓቐ ምስ ረኣይዎ ከም ዝርድኦምሎ ይፈልጡ። ግን ንሳቶም ኣብ ውሽጢ እናሰሓቑን እናተሓጎሱን እንከለዉ ብደገ ብዙሓት ቆናጆ ኣዋልድ ብሞተር ይመጻ። ናብቲ ውሽጢ ክኣትያ እንከለዋ እውን ሰለስቲኦም ኣሕዋት ትኹረቶም ምሉእ ንምሉእ ናብአን ይኸውን። እተን ኣዋልድ ንሱ ተጠቒመን እውን ንራፍ ቀስ ኣቢለን ክወስድኦ ይምኩራ። ሊንከን ግን እንታይ ከም ዝገብራ ኣለዋ ኣብቲ ትኽክለኛ ሰዓት ስለ ዝረአየን ነተን ኣብ ቅድሚኡ ነበራ ጓላት ደፊኡ የውድቐን። ብቐሊሉ ከም ዘይሽውድኦ ብምርኣይ እውን እተን ኣጓላት ካራ ካብ ጅብአን ኣውፅአን ኣብ ዝባኑ ይወግኦኦ። እቶም ሰለስተ ኣሕዋት ካርሎስ ዝለኣኸን ሓደገኛ ቀተልቲ ምዃነን ምስ ፈለጡ ሓያል ኲናት ይለዓል። ንመብዛሕትአን ቀቲሎም ካብቲ ቦታ ብሰላም ምስ ወፁ ኣብ መኪንኦም ተሰቒሎም ንገዝኦም ክምለሱ ጉዕዞኦም ይቕጽሉ። ዘይፈለጥዎ ነገር ግን ኣብቲ ባር ዝነበረ መስተኣናጋዲ ገጾም ብደንቢ ገይሩ ርእይዎ ስኢሉ ነቶም ፖላዊስ መንነቶም ከም ዘጋለጾ እዩ። መርማሪ ራይስ እውን እዛ ዕድል ብደንቢ ተጠቒሙ ንመርማሪ ሄነሪ ገዝኦም ንኽፍትሽ ፍቓድ ንኽህብዎ ጽቡቕ ዕድል ይኾነሉ። ግን ነገራት ከምቲ ዝሓስቦ ኣይከዱሉን። ናብ መርማሪ ሄነሪ ኸይዱ እቲ ፍቓድ ክሓቶ እንከሎ መርማሪ ሄነሪ ናይቶም ሰለስተ ኣሕዋት ገዛ ናይ ሓዊ መጥፈእቲ ሰራሕተኛታት እናሰልጠኑ ቅድሚ ዝተወሰነ ዓመታት ከም ዘቃጸልዎ ይነግሮ። በዚ መልሲ እዚ ብጣዕሚ ዝተናደደ ራይስ ንመርማሪ ሄነሪ ድሕሪ ሕጂ ምሳኻ ጽቡቕ ጸባይ ኣይክህልየንን፣ ነዞም ሰለስተ ኣሕዋት እዚኦም ኣብ ትሕቲ ቁጽጽር ካብ ምውዓል ኣብ ቅድመይ ጠጠው ዝበለ ኩሉ ብሓይሊ እየ ክገጥም ኢሉ ንሄነሪ ኣፈራሪሕዎ ይኸይድ። ፖላዊስ ብኹሉ ኣንፈት ከም ዝቐርብዎም ለው ዘይፈልጡ ሰለስተ ኣሕዋት መኪንኦም ነዳዲ ክመልኡ ኣብ ሓደ ነዳዲ ጣብያ ጠጠው ይብሉ። እቲ ዕድል ተጠቒሙ እውን መኩዊን ንራፍ ሒዝዎ ናብቲ ውሽጢ ሱፐርማርኬት ይኣቲ። መጫወቲት ሽጉጥ ሂቡ ኣብ ኢዱ እናተሓዞ ዝረአየ በዓል ድኳን እውን ሕጉስ ኣይነበረን። እቲ ኩነታት ምስ ኣረጋግዐ ማኩዊን ኣብ ድኳን ዝኾነ ነገር እንድሕር ደኣ ከፊትካ ናይ ግድን ክትከፍል ኣለካ፣ እዚ ጉዳይ ኣነ ብኸቢድ መንገዲ እየ ተማሂረ ኢሉ ንራፍ ይነግሮ። ኣብ ደገ ድማ ብሬክ ናብ ሴሊ ደው ኢሉ እቲ ልኡኽቶ ልዕሊ መጠን ይኸብድ ከም ዘሎን ተወሳኺ ቅርሺ ንኽትከፍሎምን ይሓታ። ሴሊ በቲ ወገን እቲ ሰርቃ መኪና እናኣለሸት እንከላ ንካርሎስ ክትቀትልዎ ከም ዘይሓተትኩኹም ይፈልጥ እየ፣ ግን ሕጂ እቲ ቆልዓ ስለ ዝወሰድኩሞ ኣይዓርፍን ኢላ ተጠንቅቖ። ራፍ ክንደየናይ ዝኣክል ወሳኒ ምዃኑ ንኽተረድኦም እውን እቲ ሓቂ ንኽትነግሮም ትመርጽ። ናይ ራፍ ስድራ ቤት ሚልዮነራት እዮም ነይሮም። ካርሎስ ንዕኦም ምስ ቀተሎም ግን ኩሉ ሃፍቶም ንምውራስ ንራፍ ሕጋዊ ኣቦ ኮይኑ እናተንከባኸቦ ጸኒሑ። ወዲ 18 ዓመት ምስ ኮነ ኩሉ ናይ ወለዱ ውርሲ ናብኡ ክወርድ ስለ ዝኾነ ካርሎስ ንራፍ ቀቲሉ እቲ ሃፍቲ ንምውራስ እዩ ዕላምኡ። ራፍ እውን 18 ንክመልኦ ዝተወሰና መዓልታት ስለ ዝቐረያ ቅድሚኡ ንራፍ ካብ ኢድኩም ንምምምጣል ኩሉ ዝተኻእሎ እዩ ክገብር ኢላ ተጠንቅቖም። ኣብ ተመሳሳሊ ሰዓት መርማሪ ሄነሪ ናብ ብሬክ ደው ኢሉ ናብታ ከተማ ንኸይምለሱ ይነግሮም። ምኽንያቱ ሕጂ ናብኡ ተመጺኦም መርማሪ ራይስ እንከይደንጉየ ሒዙ ናብ እስር ቤት ክወስዶም እዩ። ኣብ መኪና ተሰቒሎም ሕዚ ገዛ ተተመሊስና ብፖሊስ ክንእሰር ኢና፣ ንድሕሪት ተተመሊስና እውን ብጋንግስተራት ክንቅተል ኢና፣ ናበይ ትኸድና ሕሸና ኢሎም እናተመያየጡ እንከለዉ ናብ ክትዕ ተቐይሩ እታ መኪና ጠጠው ኣቢሎማ ንኽረጋግዑ ይወርዱ። ምስ ወረዱ እውን ብሬክ ካርሎስ ዜሩ ዜሩ ክረኽበና እዩ፣ ምሕኡ ኾነ መምለጢ ቦታ የብልናን፣ እንድሕር ደኣ ብሰላም ክንወጽእ እንደሊ ኮይና ንካርሎስ እዚ ቆልዓ ንሃቦ፣ ንዘይንፈልጦ ሰብ ኢልና ህይወትና ኣብ ሓደጋ ኣይነእቲ ኢሉ የማኽሮም። ሊንከን ግን በቲ ሓሳብ ኣይተስማዕምዐን። ራፍ ነቲ ቦቦኦም ዝተቐተለ ንእሽተይ ሓዎም ከም ዘዘክሮ ይነግሮም። እቲ ንእሽተይ ሓዎም ከምኡ ዝበለ ናይ ኦቲዝም ችግር ዝነበሮ ምዃኑን ቦቦኦም ክሳብ ዝመውት ከም ዝተቐጥቀጠን ይዝክሩ። ኣብቲ ሰዓት ንሱ ኣናእሽተይ ስለ ዝነበሩ ንሓዎም ከድሕንዎ ኣይከኣሉን። ሕጂ ግን ንራፍ ብምክልኻልን ካብ ሓደጋ ብምውጻእን ነቲ ዝሞተ ሓዎም ንኽኽሕስዎ ይሓስቡ። ሓሳቦም ኣብ ሓደ ኣውዲቖም ጉዕዞኦም ቅድሚ ምጅማሮም ግን ዘ ማስክድ ፓይረት ዝበሃሉ ሓደገኛ ጋንግስተራት ንራፍ ንኽወስዱ ይመጹ። እቶም ካርሎስ ዝለኣኾም ቀተልቲ ብመኪና እናመጽዎም ምስ ረኣዩ እውን እቶም ሰለስተ ኣሕዋት ናብ መኪንኦም ኣትዮም ከምልጡ ይሞክሩ። እቶም ቀተልቲ ናይ ትኪ ቦምቢ ናብ መኪንኦም ደርብዮምሎም። እቶም ሰለስተ ኣሕዋት እታ ቦምቢ ከውጽዋ እናጸዓሩ ጸኒሖም እቲ ትኪ ወጺሎም ንራፍ ይእልሽዎ ኣለዉ። እቶም ቀተልቲ ወሲዶምዎ ይጸንሑ። እቶም ሰለስተ ኣሕዋት እውን ተናዲዶም ነታ ዝትርዕቲ መኪና ኣርኪቦም ብሓይሊ ጠያይቲ ይትኩሱላ። ኣብ መንጎ እቲ ቅድድም እውን ሊንከን ካብ መኪንኡ ናብታ ዝድርዕቲ መኪና ተሰቒሉ ብጥራሕ ኢዱ ንኹሎም እቶም ቀተልቲ ይውድኦም። ኣብ መጠረሻ ዋላ ብዙሕ ተጎዲኡ ይጽናሕ ንራፍ ብሰላም ናብ ኣሕዋቱ ይመልሶም። መኪንኦም እውን ተበላሽያ ስለ ዝነበረት ጉዕዞኦም ብእግሮም ክቕጽልዎ ይግደዱ። ግን ብዙሕ ከይጸንሑ ክትሕግዞም እትደሊ ጓል ብንእሽተይ ቫን መጺኣ ንኽስቀሉ ትነግሮም። እቶም ሰለስተ ኣሕዋት ነታ ጓል ጠርጢሮማን ፈሪሖማን ዋላ ይጽንሑ ሓኪም ምዃናን ነቲ ዝደምላ ሓዎም ክትሕክሞ ከም ትኽእልን ምስ ነገረቶም ግን ፍቓደኛታት ኮይኖም ይኣትዩ። በቲ ወገን እቲ ራይስ ዝተባህለ ናይ ፌደራል ፖሊስ ምርመርኡ ኣጥቢቑ ይቕጽል። ኣብ ሓደ ዓብዪ ላይብረሪ ኣትዩ እውን ብዛዕባቶም ሰለስተ ኣሕዋት ዝኾነ ሓበሬታ እናኣለሸ እንከሎ ሓንቲ መደንገጺት ፎቶ ይርኢ። መርማሪ ሄነሪ ነቶም ሰለስተ ኣሕዋት ኣቦኦም ክመውት እንከሎ ሓላፍነት ዝወስደሎም ሰብ ኮይኑ ሓቒፍዎም ዝተስኣላ ፎቶ። ራይስ ግዜ ከይጥፍአ ናብ መርማሪ ሄነሪ ይኸይድ። ኣብዛ ከተማ ፖላዊስ ብዙሕ ቅርሺ ንዘይተፈለጠ ሰብ ትህቡ ከም ዘይነበርኩም ፈሊጠዮ ኣለኹ። እቲ ቅርሺ እውን ነቶም ሰለስተ ኣሕዋት ትኸፍልዎም ነበርኩም እዩ። ሓደገኛ ሓሸሽቲ ነገድትን ገበነኛታትን ንሶም ንኽቐትሉልኩም ኮፍ ኢልኩም ቅርሺ ትኸፍልዎም ነይርኩም። ሕጂ እስኻ ክትእሰር እንድሕር ደኣ ዘይትደሊ ኣበይ ከም ዘለዉ ንገረኒ ኢሉ ንመርማሪ ሄነሪ የፈራርሖ። ኩሉ ነገር እናጸበቦን እናጸልመቶን ዝመጽእ ዘሎ መርማሪ ሄነሪ ኣብ ትሕቲ ናይ ራይስ ናይ ምሕረት ኢድ ይወድቕ። ራይስ እውን እንድሕር ደኣ ሕዚ ኣበይ ከም ዘለዉ ነጊርካኒ እቲ ናይ ቅጽዓት ግዜኻ ክቕንሰልካ እየ። ጓልካ ካብ ኮሌጅ ክትመሪቓ ክትወጽእ እንከላ እውን ክትሪኣ ትኽእል ኢኻ ኢሉ ንሄነሪ ይነግሮ። በቲ ወገን እቶም ሰለስተ ኣሕዋት ነታ ትሕክሞም ዝነበረት ነርስ ኣብ ሚሲሲፒ ኣብ ሓደ ሰብ ዘይብሉ ገዛ ንክተውርዶም ይነግርዋ። ሊንከን ሕክምና ከም ዘድልዮ ዋላ ደጋጊማ እናነገረቶም ንሴሊ ኣብቲ ዝተቋጸርዎ ገዛ ንክጽበይዋ ይመርጹ። እናተጸበይዋ እንከለዉ እውን ማክዊን ኣብ ናይ ራፍ ገጽ ናይ ማስክ ስእሊ ይስእለሉ። እቲ ማስክ እውን ሊንከን ቀደም ተባኣሳይ እንከሎ ዝኽደኖ ዝነበረ ማስክ ምንባሩ ይነግሮ። ብናይ ቤተሰቦም ስነ ስርዓት እውን ንራፍ ሽጉጥ ኣቐቢሉ ኣባል ስድራ ቤትና ኮይንካ ኣለኻ፣ ናብ ናይ ኡዱ ስድራ ቤት እንቋዕ ብደሓን መጻኻ ኢሉ ንራፍ ይነግሮ። ዘለዎም መሳርሕን ዝቐረዮም ጥይትን እናቖጸሩ እንከለዉ እውን ሊንከን ብጣዕሚ ሓዚኑ እዚ ፈጣሪስ ንምንታይ እዩ ከም ራፍ ዝበሉ ሰባት ዝፈጥር ኢሉ ንሓዉ ይሓቶ። ብሪክ ድማ ቅብል ኢሉ ኣነ እቲ ሕቶ እሱ ኣይሓትትን፣ ኣነ ዝሓትት ንምንታይ ከማና ዝበሉ ሰባት ከም ዝፈጥር ኢሉ ንሓዉ ይምልሰሉ። ድሕሪ ቁሩብተይ ሴሊ እቲ ቦታ ብሓደጋ ተመሊኡ ከም ዘሎ ከይፈለጠት ብመኪናኣ ትመጽእ። መኪናኣ ጠጠው ኣቢላ እንከይወረደት ግን ካብቲ ጫካ ሓያል ተኹሲ ይኽፈተላ። ብዙሕ ከይጸንሐ እውን ካብቲ ከባቢ ብዙሕ ጦር ክትኮሶም ስለ ዝጀመረ እቶም ዘጥቅዕዎም ኣለዉ ሰባት መን ምዃኖም ክፈልጡ ብዙሕ ኣይተቸገሩን። ካርሎስ ዝለኣኾም ናይ ኢንድየን ዓሌት ቀተልቲ እዮም። ኣብቲ ሓያል ተኹሲ እውን ንሴሊ ብሰላም ናብቲ ውሽጢ ገዛ ምስ ኣእተይዋ ብህይወት ክንዲ ዝተኻእሎም ንምጽናሕ ምስቶም ቀተልቲ ሓያል ተኹሲ ይኸፍቱ። ኣብ ተመሳሳሊ ሰዓት ናይቶም ቀተልቲ ሓላፊ ንራፍ ኣብ ሽንቲ ቤት ተሓቢኡ ይረኽቦ። ኣብ ደገ እውን እናተባእሱ እንከለዉ ሓደ ካብቶም ቀተልቲ ንመኩዊን ሓሪዱ ክቐትሎ እናተዳለየ እንከሎ ኣብታ ትኽክለኛ ሰዓት መርማሪ ሄነሪ መጺኡ ምስ ቀተሎ እቲ ኲናት ይውዳእ። ግን ድሕንነት እዞም ሰለስተ ኣሕዋት ምንም ዝተረጋገጸ ኣይኮነን። ሄነሪ ምንም መማረጺ ስለ ዘይነበሮ ኣሕሊፉ ንራይስ ይህቦ። ራይስ እውን ንሰለስቲኦም ናብ እስሪ ቤት ንኽውሰዱ እናሓከሞም ይጸንሕ። ራፍ እቶም ፖላዊስ ብደንቢ ገይሮም ንኽሕልይዎ እውን እቶም ሰለስተ ኣሕዋት ቅርሺ ንኽወሃቦም ጠሊፎሞ ከም ዝነበሩ ነቶም ፖላዊስ ይነግርዎም። ኣብታ ናይ መጠረሻ ስንብቶም እውን ሊንከን ንራፍ ሓውና ኢኻ፣ ንዘለኣለም እውን ሓውና ኮንካ ኢኻ ትቅጽል ኢሉ ይነግሮ። ራፍ እውን ናይ ሊንከን መተርጎሚት ማሽን ተጠቒሙ ንኹሉ ዝገበሩሉ ነገር የመስግኖም። ቅድሚ ናብ ፖሊስ ጣብያ ምውሳዶም እውን መርማሪ ሄነሪ ነቶም ሰለስተ ወዳት ብኣኦም ብጣዕሚ ከም ዝኾርዐን ኩሉ ግዜ ደቁ ከም ዝኾኑን ይነግሮም። በቲ ወገን ካርሎስ ዘይተጸበዮ ንብረት ካብ ሴሊ ይለኣኸሉ። እንታይ ምዃኑ ዋላ ኣይንፍለጥ ንካርሎስ ብጣዕሚ እዩ ደንጊጽዎ። እቶም ሰለስተ ኣሕዋት ኣብ እስሪ ቤት ን5 ዓመት ዝኣክል ጸኒሖም ይፍትሑ። ካብ ሴሊ እውን እቲ ዝተሰማምዕዎ ቅርሺ ዝሓዘ ደብዳቤ ትስደሎም። 25,000 ዶላርን ሓንቲ ዓባይ ደስ ትብል ሰሓቢት መኪናን። ዝተሰማምዕሉ 25,000 ዶላር ጥራይ ዋላ ይንበር ራፍ ሚልዮነር ስለ ዝኾነ ከም መመስገኒት እዩ እታ መኪና ገዚኡ ሰዲዱሎም። ካብ ማእሰርቲ ነጻ ኮይኖም እቶም ሰለስተ ኣሕዋት ናብቲ ኩሉ ግዜ ዝገብርዎ ነበሩ ናይ ሰላም ምኽባር ልእኽቶ ይምለሱ። ፊልምና እውን ከምዚ ኢሉ ይውዳእ። ፈቲኹሞ ክትኮኑ ተስፋ ይገብር። ሓሳብ ርእይቶኹም ኣብ ኮመንት ግደፉለይ። ደጊምና ክሳብ ንራኸብ ሰናይ ጻንሒት።